እቲ ፐርሲስተንስ ዝብል እቲ ናይ ደቀ መዛሙርቱ ናይ ሃዋርያት ጽንዓት፣ ቀጻልነት ዘለዎ ጽንዓት፣ ከመይ ጽኑዓት ከም ዝነበሩ ብመንፈስ ቅዱስ ተደጊፎም ንዑ ኢና ንርኢ ነርና። ብድሕሪኡ ዘሎ እንታይ ከም ዝኾነ ኸዓ ቀስ ኢልና ሓደ ብሓደ ክንሪኦ ኢና። ኣብ ጥቕሲ 25፣ 27፣ 28 ብሓንሳእ እዩ ዘሎ ክሳብ 42 ከንብቦ እየ። ምስ ኣምጽእዎም ኣብቲ ዋዕላ ደው ኣበልዎም። እቲ ሊቀ ካህናት ድማ "በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ኸዓ ንኢየሩሳሌም ብትምህርትኹም መሊእኩምዋ። ደምቲ ሰብኣይቲ ናብ ልዕሌና ከተምጽኡ ትደልዩ ኣለኹም" ኢሉ መርመሮም። ጴጥሮስን ዮሃንስን ግና "ካብ ንሰብሲ ንኣምላኽ ምእዛዝ እዩ ዝግባእ፣ ነቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩምዎ ኢየሱስ ኣምላኽ ኣቦታትና ኣተንስኦ። ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝእዝዝዎ ዝሃቦም መንፈስ ቅዱስ እውን ምስክር እዩ" ኢሎም መለሱሎም። እዚ ምስ ሰምዑ ሓረቑ፣ ክቐትልዎም ድማ ተማኸሩ። ግናኸ ሓደ ኣብቲ ኩሉ ህዝቢ ዝኸበረ መምህር ሕጊ ገማልኤል ዝስሙ ፈሪሳዊ ኣብቲ ዋዕላ ተንሲኡ ንሃዋርያት ሓንሳእ ከግልስዎም ኣዘዘ። በሎም ድማ፣ "ኣቱም ሰብ እስራኤል፣ ኣብዞም ሰባት እዚኣቶም ክትገብርዎ ትሓስብዎ ዘለኹም ተጠንቀቑሉ። ቅድሚ እዚ ወርሓት እዚ ቴዎዳስ ኣነ ዓብየ ኢሉ ተንስአ። 400 ዝኣኽሉ ሰባት ከኣ ሰዓብዎ። ንሱ ጠፍአ፣ እቶም ዝሰዓብዎ ዘበሉ ድማ ተበተኑ፣ ከም ዘይነበሩ እውን ኮኑ። ብድሕሪኡ ይሁዳ እቲ ገሊላዊ በቲ ቅነ ጽሕፈት ግብሪ ተንስአ፣ ብዙሕ ህዝቢ ኸኣ ኣስድዐ። ንሱ እውን ጠፍአ፣ እቶም ተኣዘዝዎ ዘበሉ ኩሎም ድማ ተዘርዉ። ሕጂ ኸኣ እዚ ምኽሪ እዝን እዚ ግብሪ እዝን ካብ ሰብ እንተኾይኑ ክፈርስ እዩ፣ ካብ ኣምላኽ እንተኾይኑ ግና ግብሮም ከተፍርሱ ኣይትኽእሉን ኢኹም እሞ ምስ ኣምላኽ ክትበኣሱ ከይትርከቡስ ነዞም ሰባት እዚኣቶም ሕደግዎም፣ ገለ ኣይትበልዎም፣ እነግረኩም ኣለኹ።" ሕራይ ከኣ በሎም። ንሃዋርያት ጸዊዖም ገረፍዎም። ብስም የሱስ ከይዛረቡ ኣዚዞም ከኣ ሓደግዎም። ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ፣ ካብ ቅድሚ እቶም ዋዕላ እናተሓጐሱ ኸዱ። ኣብ ቤት መቕደስ፣ ኣብ በቤትን ብስራት የሱስ ክርስቶስ ምምሃርን ምስባኽን ኣየብኩሩን ነበሩ ኢሉ እቲ ቃል ኣምላኽ ይነግረና። ኣብቲ ዝሓለፈ በብሪጋ በብሓደ እናረኣናዮ ዝመጻና፣ ኣብ ሓምሻይ ምዕራፍ ምስ ኣተና፣ ሓደ ንጽህና ዝብል ናይታ ቤተ ክርስቲያን ቅድስና ኣገዳሲ ከም ዝኾነ፣ እግዚኣብሔር እታ ማሕበሩ ብቅድስና እተሓለወት ክትከውን ከም ዝደሊ ከርእዮም ከሎ፣ ንሃናንያን ንሰጲራን ካብ ማእከሎም ብመቕዘፍቲ ከም ዝወቕዖም፣ እሞ እታ ቤተ ክርስቲያን ካብኡ ፍርሃት ኣምላኽ ከም ዝወረሳ፣ ከም እተቐደሰት ርኢና። ብድሕሪኡ ሓይሊ ዝብል ኢና ርኢና። እቲ ሓይሊ ድማ እቶም ሃዋርያት ድሕሪ እቲ መቕጻዕቲ ብሓይሊ መንፈስ ቅዱስ እናተደገፉ፣ ትእምርትን ተኣምራትን እናገበሩ፣ ምሕዋይ ሕሙማትን ዝተፈላለየ ዓይነት ተኣምራትን እናኾነ፣ ክሳዕ ጽላሎቶም እኳ ክወድቆም ብዙሓት ሕሙማት ኣብ መገዲ ነቶም ሕሙማቶም እናገበሩ ክሓውዩ ይደልዩ ከም ዝነበሩ፣ እሞ ብዙሓት ከኣ ከም ዝሓወዩ፣ ካብ የሩሳሌም ጥራይ ዘይኮነ፣ ካብተን ከባቢ ዝነበራ ዓድታት እውን ተኣኪቦም እናመጹ፣ ነቲ ቃል ወንጌል ይሰምዑ፣ ካብ ሕማሞም ከኣ ይፍወሱ። ሓይሊ መንፈስ ቅዱስ ኣብኦም ይግለጽ ከም ዝነበረ፣ ሓይሊ ዘለዋ፣ ህይወት ዘለዋ ማሕበር ከም ዝነበረት ርኢና ማለት እዩ። እቲ ሳልሳይ ዝረኣናዮ ፐርሰኩሽን ዝብል እዩ። እቲ ሳልሳይ ዝረኣናዮ ፐርሰኩሽን ድማ ማዕረ ማዕርኡ ምስቲ ወንጌል፣ ምስቲ ሓይሊ ኣምላኽ፣ ምስቲ ጽንዓት ናይ ሃዋርያት፣ ምስቲ ምእዛዝ ናይ ደቂ መዛሙርቲ ንጎይታ ተኣዚዞም ዝኸድዎን ዘገልግልዎን ከኣ ምስኡ ማዕሪኡ ዝኸይድ ስደትን መከራን ከም ዝወረዶ፣ ብዙሕ ግፍዒ ከም ዝበጽሖም ከኣ ርኢና። ኣብቲ ግፍዒ ዝነበረሉ ግና ንሳቶም ብትሕትና እናተኣዘዙ ንኣምላኽ ኣንጻርቶም ዝገፍዕዎም ከይከዱ፣ ነቲ ሓቂ ግና እናነገሩ ደው ከም ዝበሉ እሞ ብብዙሕ ፈተናን መከራን ስቓይን ከም ዝሓለፉ፣ ፐርሲስተንት ከኣ ከም ዝነበሮም ኣብቲ መወዳእታ ኣብቲ ራብዓይ ዝረኣናዮ፣ ምስናይ እዚ ኩሉ ስቓይን ምስናይ እዚ ኩሉ ፈተናን ውርደትን ግና ቃሎም ሓንቲ ኮይና፣ ነታ ቃል ኣምላኽ እናነገሩ ደጋጊሞም፣ ህይወት የሱስ ክርስቶስ፣ ሞት የሱስ ክርስቶስ፣ ትንሳኤ የሱስ ክርስቶስ፣ ምኽባር የሱስ ክርስቶስ፣ እዚ ኣርባዕቲኡ ተር ኣቢሎም እቲ ዝኾነ እናነገሩ፣ ምንም ነገር ከየመሳመሱ፣ ካልእ ከይወሰኹ፣ ሓሳቦም ከይበሉ፣ ኢንቲሚዴት ከይኮኑ፣ ወይ ከዓ ከይፈርሁ፣ ከይጃጀው፣ ነገራት ከጸብቑ ኢሎም ከይሓሰቡ፣ ካብ መከራ ክሃድሙ ኢሎም ከይሓሰቡ፣ ነቲ ሓቂ ከምታ ዘላታ ገይሮም ብቐጻልነት ከም ዝነገሩ ርኢና ኣለና። ኣብ ጥቕሲ 29 ጴጥሮስን ዮሃንስን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩሞ የሱስ ኣምላኽ ኣቦታትና ኣተንስኦ፣ ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ ድማ ምስክር እዩ ኢሎም ከም ተዛረቡ። እዚ ቃል እዚ ኣብ ካልኣይ ምዕራፍ ምስ ከዱ ፈተና ምስ ገጠሞም ልክዕ እዛ ቃል እዚኣ ኢሎም፣ ኣብ ሳልሳይ ምዕራፍ ምስ ከድና ምስ ገጠሞም እዛ ቃል እዚኣ ኢሎማ፣ ኣብ ራብዓይ ምዕራፍ ነዛ ቃል እዚኣ ደጊሞማ፣ ሕጂ ኸኣ ኣብ ሓምሻይ ምዕራፍ ዝዛረብዎ ዘለዉ ዘይተለወጠ፣ ነቲ ንስኻትኩም ዝቐተልኩሞ ኣብ ማእከልኩም ዝመጸ መሲሕ ዝቐተልኩሞ የሱስ፣ ዝተቐብረ ዝሞተ የሱስ፣ ኣምላኽ ኣቦታትና፣ ኣምላኽ እስራኤል ኣተሲእዎ እዩ። ኣተሲእዎ ድማ ኣብ ላዕሊ ኣብ የማን ከም ዘኽበሮ ገሊጾም ማለት እዩ። ካብ ሓደ ዓይነት ተደጋገመ ቃላት ከም ዝበሉ፣ ፐርሲስተንት ከም ዝነበሮም፣ ጽንዓት ከም ዝነበሮም፣ ብቐጻልነት ከም ዝኸዱ ርኢና። ሃዋርያት በቲ ምፍርራህ ናይ ሳንሄድሪን፣ በቲ ክሲ ጸለመ ናይ ካህናትን ፈሪሳውያንን ክምህ ከይበሉ ጸኒዖም ደው እዮም ኢሎም። ሃዋርያ ጴጥሮስ ነቶም 11 ወኪሉ ኣብ ቅድሚ ሰዱቃውያን ኮይኑ ደው ኢሉ በቲ ምፍርርሆም ድምብርጽ ከይበሎ ክምልሰሎም ከሎ፣ ካብ ንሰብሲ ንኣምላኽ ምእዛዝ እዩ ዝግባእ ኢልዎ። እቲ ጽንዓቶም ወለቕ ዘለቕ ዘይብሉ ቀጻሊ ጽንዓት ከም ዝኾነ ነቕልበሉ። ኣቐዲሙ ሃዋርያ ጴጥሮስ ምስ ሃዋርያ ዮሃንስ ኢልዎ ነይሩ እዩ እዚ ነገር እዚ ኣብ ምዕራፍ 4። ጴጥሮስን ዮሃንስን ግና ንሕናስ ነቲ ዝረኣናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ። እንታይ ኢልዎም ነይሩ ጎይታ ትዝክሩ እንተኾንኩም? ኣነ ክነግረኩም እየ ብሕቡእ ኢልዎም። ንስኻትኩም ከኣ ኣብ ኣደባባያት ኬድኩም ከይፈራህኩም ንገሩ። ክትነግሩ ምስ ወጻእኩም ከኣ ኣነ ኸኣ ምሳኹም ክኸውን እየ። ነንግዚኡ ምሳኹም ክኸውን እየ፣ ክሳዕ መወዳእታ ዓለም ምሳኹም ክኸውን እየ። ኣምላኽ ይመስገን፣ ክሳዕ ሕጂ ኣሎ ጎይታ ምሳና። ክብሪ ንኣምላኽ ይኹን። ከምታ ዝበሎም ከኣ ንሳቶም ወጺኦም ነቲ ወንጌል መንግስቲ ኣምላኽ ብትብዓት ከም ዝሰበኽዎ ንርኢ። ሽዑ እንታይ ኢሎሞም? ካብ ንኣምላኽ ንኣኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑስ እስኪ ባዕልኻትኩም ፍረዱ በልዎም። ነቶም ከሰስቶም ፊት ንፊት ኣብ ቅድሚ ኣምላኽ ከም ዘቕረብዎም ርኢና። እቶም ከሰስቶም ክኸስዎም ከለዉ፣ በቲ ዘይምእዛዞም ክኸስዎም ከለዉ፣ ሃዋርያት ግና እቲ ባእሶም ምስኦም ዘይኮነ ምስ መን ይበኣሱ ከም ዘለዉ እዮም ቀሊዖም ኣርእዮሞም። ኣብ ቅድሚ ኣምላኽ እዮም ኣሳጢሖም ሂቦም። እስኪ ፍረዱ። ካብ ንሰብሲ፣ ካብ ንኣምላኽሲ ንሰብ ምእዛዝ ድዩ ዝሓይሽ? እስኪ ፍረዱ ምስ በልዎም፣ ንሳቶም ፈሪሳውያን ነቲ ጽሑፋት ኣብ ኢዶም ኣሎ። ንኣምላኽ ምእዛዝ ካብ ኩሉ ንላዕሊ ከም ዝኾነ ይፈልጡ እዮም። ካብ ብዙሕ ኣሽሓት ኣእላፍ መስዋእቲ ምእዛዝ ንእግዚኣብሔር ከም ዘኽብሮ ኣብቲ ጽሑፋቶም ኣንቢቦም ኣለዉ። ንኣምላኽ ምእዛዝ ልዕሊ ኩሉ እዩ። ዳሕራይ ክንሪኦ ኢና፣ ንኣምላኽ ምእዛዝ እዩ ምድሓን ዘምጽእ። ንኣምላኽ ምእዛዝ እዩ ናይ ዘላለም ህይወት ክንረክብ ዝገበረና። ንኣምላኽ ምእዛዝ እዩ በረኸት ዘምጽእ፣ ንኣምላኽ ምእዛዝ እዩ ሰማያት ዝኸፍት። ስለዚ እቲ ንኣምላኽ ምእዛዝ እዩ ዝበልጽ ክብልዎም ከለዉ ንሳቶም ፈሪሳውያን ስለ ዝኾኑ እንታይ ይብሉ ከም ዘለዉ ይርድኦም። እቲ ጽሑፍ ኣንቢቦም እዮም። ስለዚ ምሳና ኣይኮነን ባእስኹም እዮም ዝብልዎም ዘለዉ ሃዋርያ። ፊት ንፊት ኣብ ቅድሚ ኣምላኽ እዮም ዘቕርብዎም ዘለዉ። ንስኹም ንኣምላኽ ዲኹም ትእዘዙ ዘለኹም ዋላስ ካልእ ኢኹም ትገብሩ ዘለኹም ኢሎም ንዓኣቶም ፊት ንፊት ከም ዝኸሰስዎም። ብኡ ብኡ ኣቢሎም ድማ እቲ ባእሶም ምስ ሃዋርያት ዘይኮነስ ምስ ኣምላኽ ከም ዝኾነ እዩ ኣርእይዎም ሃዋርያ ጴጥሮስ። እቲ ኣንጻር ኣምላኽ ዝገብርዎ ዘበሉ በደል ከዘክሮም ከሎ ኸኣ ኣምላኽ ኣቦታትና ነቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩሞ የሱስ ኣተንስኦ፣ ኣምላኽ ምሳኻትኩም ኣይሓበረን እዩ ዝብሎም ዘሎ። ኣንጻር ኣምላኽ ኢኹም ኬድኩም፣ ነቲ ኣምላኽ ኣቦታትኩም ዝለኣኸልኩም መሲሕ ቀቲልኩሞ፣ ኣምላኽ ድማ ምሳኻትኩም ኣይሰመረን። ንኣምላኽ ተሐጉሱ ዘለኹም መሲልኩም፣ ሕጊ እግዚኣብሔር ትፍጽሙ ዘለኹም መሲልኩም ኢኹም ቀቲልኩሞ፣ ኣምላኽ ግን ምሳኻትኩም ኣይሰመረን። ምሳኻትኩም ከም ዘይሰመረ ምልክቱ ሲ ንስኻትኩም ዝቐተልኩሞ ንሱ ኸኣ ኣተንሲእዎ። ንኣምላኽ ዘሐጎሱ መሲልዎም ዝፈጸምዎ ግብሪ ቅትለት ኣምላኽ ከም ዘይሰመሮን ኣምላኽ ከም ዘይተሓጎሰሎምን ንሳቶም ቀተልቲ ከም ዝኾኑን እዩ ሃዋርያ ጴጥሮስ ከርእዮም ፈቲኑ። ነዚ መጎትኡ ድማ ቀዲሙ ኣብ ዝተፈላለየ እዋን ደጋጊሙ ነጊርዎም ነይሩ እዩ። ኣብ ካልኣይ ምዕራፍ ግብረ ሃዋርያት ጥቕሲ 23 ተመሊስና ክንርኢ ከለና፣ ነቲ ከምቲ ውዱእ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም፣ ብኢድ ቶም ሕጊ ዘይብሎም ሰቒልኩምዎን ቀቲልኩምዎን ኢኹም። ሞት ሒዙ ኸጽንዖ ስለ ዘይከኣለ ኸኣ፣ ኣምላኽ ካብ ማእሰርቲ ሞት ፈቲሑ ኣተንሲእዎ እዩ። ምኽሪ ኣምላኽ እዩ ክመውት ጎይታ ኢልዎ። ፍቓዱ እዩ የሱስ ምእንቲ ሓጢኣት ክመውት፣ ንስኻትኩም ኣብቲ ምኽሩ ግና እቲ ምኽሩ ክትገብሩስ ኣብቲ ምኽሩ ጸኒሕኩም ማለት እዩ። መፈጸሚ ትንቢት ኣይግበረና። እቲ ትንቢት ክትፍጽምዎ፣ ምቕታል ንየሱስ ክመውት ከም ዘለዎ ክትፍጽምዎ ንስኻትኩም ቀተልቲ ኮይንኩም ተረኺብኩም ኢኹም ኢልዎ። እግዚኣብሔር ይሰውረና። ኣብ ጥቕሲ 36 እምበኣር ሲ ኣምላኽ ነዚ ንስኻትኩም ዝሰቐልኩምዎ የሱስ ንክርስቶስ ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ ኢሉ ክምጉቶም ከሎ ንርኢ። እንደገና ኣብ ሳልሳይ ምዕራፍ ኣምላኽ ኣብርሃምን ይስሐቅን ያዕቆብን ኣምላኽ ኣቦታትና ንወዱ የሱስ ኣኽበሮ። ጲላጦስ ክፍታሕ ምስ ፈረደሉ፣ ንስኻትኩም ኑ ኣሕሊፍኩም ሃብኩምዎ፣ ኣብ ቅድሚኡ ክሓድኩም ይሰቐል፣ ይሰቐል፣ ይሰቐል ዝበሉ ሰባት እዮም እዚኣቶም። ነቲ ህዝቢ ምስ ተኣከበ ኣብቲ ልቡ ይሰቐል ክብል ዘለዓዓልዎን ክቕተል እቲ ህዝቢ ኩሉ ክለዓል ነቲ እስራኤል ብምሉእ ነቲ ህዝቢ ዝመርሕዎን እዞም ሕጂ ንሃዋርያ ዮሃንስን ንጴጥሮስን ኣብ ኣደባባይ ኣብ ቅድሚት ኣብ ዋዕላ ኣምጺኦም ዝኸስዎም ዘለዉ ሰባት እዮም። ንጹሃት ኣይኮኑን። ደምቲ ንጹህ ኣብ ኢዶም ዘለዎ ሰባት እዮም። እዚ ኣምላኽ ኣብርሃም ኣምላኽኩም፣ ኣምላኽና፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦታትና ንየሱስ ንወዱ ኣኽበሮ። ጲላጦስ ክፍታሕ ምስ ፈረዶ ንስኻትኩም ከኣ ኣሕሊፍኩም ሃብኩምዎ፣ ኣብ ቅድሚኡ ክሓድኩም። እወ ንስኻትኩም ነቲ ቅዱስን ጻድቕን ክሒድኩም ሲ ነቲ ነፍሲ ዝቐተለ ሰብኣይ መን እዩ ንሱ? ነፍሲ ዝቐተለ ሰብኣይ? ባርባን። ነፍሲ ዝቐተለ ሰብኣይ ንዑ እንታይ ኢሎሞ? ይፈታሕ። ንሱ ሕሸና፣ እቲ ቀታሊ ነፍሲ ሕሸና፣ ነቲ ህይወት ዝህብ ናይ ህይወት ርእሲ ዝኾነ የሱስ ክርስቶስ ግና ይሰቐል። ነፍሲ ዝቐተለ ሰብኣይ ክምሕረልኩም ለሚንኩም ሲ ነቲ ራእሲ ህይወት ቀተልኩም። ወዚ ራእሲ ህይወት ኣጸቢቕና ርኢናዮ ኣለና። ራእሲ ህይወት ማለት እንታይ ማለት እዩ? እቲ ራእሲ ሎሚ እውን ቀጺልና ክንሪኦ ኢና ኣብዚ ምዕራፍ እዚ ስለ ዘሎ። ቀተልኩምዎ። ንኡ ኣምላኽ ካብ ሞት ምሳኻትኩም ኣምላኽ ኣይተሰማምዐን እዩ ዝብሎም ዘሎ። ምሳኻትኩም እግዚኣብሔር ኣምላኽ ኣቦታትና፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ምሳኻትኩም ምስቲ ሓሳብኩም ምስቲ ናትኩም ፕሎት ዝገበርኩሞ ምስ ውዲትኩም ኣምላኽ ኣይተሰማምዐን። ንስኻትኩም ቀቲልኩሞ፣ ንሱ ግና ኣተንሲኡ። ነቲ ህይወት ዝህብ ምንጪ ህይወት ዝኾነ መሰረት ናይ ህይወት ዝኾነ የሱስ ቀቲልኩም። ኣምላኽ ግን ኣይተሰማምዐን ምሳኻትኩም፣ ኣተንሲእዎ እዩ። ኣብ ምዕራፍ 4 ጥቕሲ 10 እውን ብስምቲ ንስኻትኩም ዝሰቐልኩሞ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ ብእኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩልኻትኩምን ኣብ ኩሉ ህዝቢ እስራኤልን ይፈለጥ። ደጋጊሞም ሃዋርያት ምዕራፍ 2፣ ምዕራፍ 3፣ ኣብ ምዕራፍ 4፣ ኣብ ምዕራፍ 5 ነዚ ቃል እዚ ፐርሲስተንትሊ ከየመሳመሱ እግዚኣብሔር ንየሱስ ነቲ ዝሞተ ሞት ሒዙ ከጽንዖ ከም ዘይከኣለ እሞ ከም ዘተንስኦ ከም ዘኽበሮ ምስ ውዲት ፈሪሳውያን ኣምላኽ ከም ዘይተሰማምዐ ይነግረና። ስለዚ በደልትስ ሃዋርያት ዘይኮኑስ ጸሓፍትን ፈሪሳውያንን ከም ዝኾኑ ሞጒቱ እዩ ኣብ ብርኪ ዝረትዖም ዘሎ። ቀቲልኩሞ ዝብል ቃል ካብቲ ዲያክሪዞ ዝብል ቃል ግሪኽ ዝተተርጎመ ክኸውን ከሎ ኣብ ክልተ ቦታ እየን ዘላ። እታ ዲያክሪዞ ትብል ኣብ ክልተ ቦታ ኣላ። ኣብ ግብረ ሃዋርያት 5ይ ምዕራፍ ጥቕሲ 28፣ ኣብ ግብረ ሃዋርያት ምዕራፍ 26 ጥቕሲ 1 እትርከብ ቃል እያ። እዛ ቃል እዚኣ ክትትርጎም ከላ ድማ ናብ ሞት ኣሕሊፍካ ምሃብ ወይ ከዓ ብኢድካ እንታይ ምግባር ምቕታል ዝብል ሓሳብ ዘለዋ ቃል እያ። ስለዚ ሳንሄድሪን ሰዱቃውያንን ጸሓፍትን ፈሪሳውያንን ሓለውቲ ቤት መቕደስን ኩሎም ዓበይቲ እስራኤልን ንጎይታና የሱስ ከም ዝቐተልዎ፣ ክቐትልዎ ከለዉ ድማ በቲ ዝኸፍአ መገዲ ኣቃትላ ንሕስያ ብዘይብሉ ብዘይተኣደነ ቃንዛ ብዘለዎ ኣቀታትላ ብስቕለት ሞት እዮም ንጎይታ ቀቲሎሞ። ብዙሕ ዓይነት ምቕታል እዩ ዘሎ። ሮማዊ ዝኾነ ሰብ ኣብ መስቀል ኣይስቀልን እዩ። ዝስቀል ሮማዊ ዘይኮነ፣ ናይ ሮማ ሲቲዝን ዘይብሉ ሮማዊ እንድሕር ኮይኑ ብምንታይ እዮም ዝቐትልዎ? ብሴፍ እዮም ዝቐትልዎ። ጳውሎስ ክመውት ከሎ ብምንታይ ሞይቱ? ብሴፍ እዩ ተቐቲሉ። ርእሱ እዮም ቆሪጾም። ጴጥሮስ ክመውት ከሎ ግን ተሰቒሉ እዩ ሞይቱ። ቁልቁል ኣፉ ሰቒሎም እዮም ቀቲሎም። እዚ ናይ ስቕለት ሰቒልካ ናይ ምቕታል ኣብ ዘዳግም ምዕራፍ 21 ብስቕለት ምቕታል the worst፣ እቲ ዝኸፍአ ካፒታል ፓኒሽመንት ናይ ምቕታል ፍርዲ ከም ዝኾነ፣ ምኽንያቱ ብሴፍ ዝቕተል ቃንዛ ይብሉ። ሓንሳብ ምስ ኣበለ ኣኺልዎ፣ ቃንዛ ዝበሃል የብሉ፣ ቀልጢፋ ህይወቱ ትሓልፍ። ኣብ መስቀል ተሰቕለ ግን እናሞተ እዩ ዝሞት። ኤቭሪ ኣወር፣ ሰዓት ብሰዓት፣ ደቂቕ ብደቂቕ፣ ብቓንዛ፣ ብስቓይ፣ ሓዲግ ምድሪ ሓዲግ ንነብሱ ምስካም ስኢኑ ጠልጠል ኢሉሲ ኣይሞት ኣይስሩር እናኾነ እናሞተ እናሞተ ቃንዛ ዘለዎ፣ ሕማም ዘለዎ፣ ኣዝዩ ዘሕምም፣ ንዝኸፍአ ወርስት ኤነሚ ዝበሃል፣ ነቲ ይግብኦ እዩ ፍርዲ፣ ዝስ በደሉ ተዓዛዘረ እዩ፣ ሰማይ ዝበጽሐ በደል እዩ ዘለዎ፣ በደሉ ክፉእ እዩ ተባሂሉ ክፍረድ ከሎ እቲ ናይ መጨረሻ ዝኸፍአ መቕጻዕቲ ናይ ስቕለት መቕጻዕቲ እዩ። ኣብ ዘዳግም ከነንብቦ ንኽእል ኢና፣ ምዕራፍ 21 ካብ ጥቕሲ 18 ኣትሒዙ ክሳዕ 23። ብዳርባ እምኒ ይቐትሉ ነይሮም ደቂ እስራኤል። ካብ ብዳርባ እምኒ ምቕታል ብመስቀል ተሰቒሉ ምሟት ቃንዛ ኣለዎ። ብዳርባ እምኒ ሰባት በብሓይሊ ዝሃቦም ክፍግጽዎ ከለዉ፣ ሰብ ሓደ በዚ ከራጽሞ ከሎ፣ ሓደ በዚ ከራጽሞ ከሎ፣ ሃዋርያት ብኸምዚ ዓይነት ሓሊፎም እዮም። ብእምኒ እናተቐጥቀጡ እናተጨፍጨፉ ዝሞቱ ኣለዉ። ዲያቆን እስጢፋኖስ ናይ መጀመርያ ካብ ዲያቆናት እተሰወአ እስጢፋኖስ ብዳርባ እምኒ እዮም ቀቲሎሞ። ብዳርባ እምኒ ቀቲልካ ህይወት ሰብ ምሕላፍ ንቡር እዩ ነይሩ። ካልእ ሕልፍ ዝበለ በብዓይነቱ ነይርዎም። ውሽጡ ኣካላቱ ኩሉ ኣብ ምድሪ ቀቢርካ ርእሱ በፍራስ ምርጋጽ መቕጻዕቲ ነይርዎም እዩ። ዳዊት ባዕሉ ክዛረብ ከሎ ከምኡ ኢሉ ተዛሪቡ ኣሎ። እቲ ዝበደለ እዚ እንታይ ክገብርዎ ኣለዎ ምስ በሎ፣ ኣብ ጉድጓድ ስግኡ ቀቢሮምሲ ኣፍራሱ ብርእሱ ይርገጽዎ ኢሉ ፈሪዱ። እሞ እስኻ እንዲኻ ደኻ በዲልካ ኢልዎ ኸዓ። ንስኻ ኢኻ እኮ እቲ በዳሊ ኢልዎ ነቢ ናታን ክዛረቦ ከሎ ማለት እዩ። በብዓይነቱ ኣቀታትላ ነይርዎም እዩ። ኩሉ ዓይነት ኣቀታትላ ቃንዛ ኣለዎ። እቲ ዝሓለፈ ቃንዝኡ ክምዘን ዘይክእል ስቓይ ግና እቲ ናይ መስቀል ፍርዲ ብናይ መስቀል ሞት ክመውት ክፍረድ ከሎ እቲ ዝኸፍአ ኣማውታ እቲ ዝኸፍአ ቃንዛ ከም ዝኾነ ኣይመውትን እዩ። ሙሉእ መዓልቲ ኣብኡ ተሰቒሉ ውዒሉ እናበለ እናሞተ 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 እዩ ዝኸይድ። እቲ ናይ ስቕለት ዛንታ እንተሪእና የሱስ ክርስቶስ ቀልጢፉ እዩ ሞይቱ። እቶም ክልተ እተሰቕሉ ዓመፅቲ ግና ሽዑን ንሽዑን ኣይሞቱን፣ ሙሉእ መዓልቲ ክሳቐዩ ውዒሎም ኣብ መወዳእታ ምእንቲ ክሞቱስ ምዕኹልቶም ሰበርዎም፣ ሰቢሮሞ እቲ ደሞም ምእንቲ እቲ ፍሎ ከቋርፅ ምእንቲ መኽሞቱ። የሱስ ክርስቶስ ክቐትልዎ ከለዉ እዞም ሰባት እዚኣቶም ብቐሊል መቕጻዕቲ ከም ዘይቀጽዕዎ፣ ወንጀለኛታት ከም ዝኾኑ፣ መርደረርስ ከም ዝኾኑ፣ ቀተልቲ ከም ዝኾኑ ዮሃንስን ጴጥሮስን ሕጂ ኩሎም 12 ደቂ መዛሙርቲ ኣብ ቤት ፍርዲ ቀሪቦም ኣፍ ኮይኑ ጴጥሮስ ኣብ ክንዲ ኩላቶም ክዛረብ ከሎ ንስኻትኩም እኮ ኢኹም ቀቲልኩሞ፣ ቀትልዎ ከለኹም ከዓ ሰቒልኩሞ፣ ብኽፉእ ኣቃትላ ኢኹም ቀቲልኩሞ፣ በደል ዘይተረኽቦ ንጹህ ደም ኢኹም ኣፍሲስኩም፣ ቀተልቲ ኢኹም ኢሉ ክረትዖም ከሎ ክምጉቶም ከሎ ኢና ንርኢ። ስለዚ ንሳቶም ንጎይታ የሱስ ንሞት ዘብጽሕ ዓመፅ ዘይብሉ ከሎ ሓንቲ በደል ዘይተረኽበቶ ከላ ከም ዓመፀኛ ቆጺሮም ነዚ ጎይታ ክብሪ ቀቲሎሞ እዮም። እንተኾነ ግና ኣብ ቅድሚ ኣምላኽ የሱስ ጻድቕ ኮይኑ ስለ ዝተረኽበ ኣምላኽ ኣቦታቶም፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ካብ ማእከል ሙታት ፈልዩ ከም ዘተንስኦ ናብ ክብሪ ከዓ ልዕል ከም ዘበሎ እዩ ሕጂ ሃዋርያ ጴጥሮስ ነዞም ኣሕዋት ነዞም ፈሪሳውያን ዝነግሮም ዘሎ። ኣብ ጥቕሲ 31 ኣምላኽ ንእኡ ንየሱስ ነቲ ዝቐተልኩሞ ብኽፉእ ኣማውታ ዝቐተልኩሞ ራእስን መድሓንን ገይሩ ናብ የማኑ ልዕል ኣበሎ። ክብሪ ንኣምላኽ ይኹን። እዚ ጎይታ እዚ ከቢሩ እቲ መስዋእቱ ኣብ ቅድሚ ኣምላኽ ብቑዕ ኮይኑ ጻድቕ ከም ዝኾነ ኣምላኽ ርእይዎ ሲ ካብ ምዉታት፣ ካብ ማእከል ምዉታት ፈልዩ ከም ዘተንስኦ እሞ ራእስን መድሓንን ገይሩ ኸዓ ኣብ የማኑ ከም ዘቐመጦ እቲ ቃል ኣምላኽ ይነግረና። ኣብዚ ሓረግ እዚ ኣብ ጥቕሲ 31 ዘንበብናዮ ራእሲ ዝብል ቃል ንረክብ። ቅድሚ ሕጂ ኣብ ሳልሳይ ምዕራፍ ርኢናዮ ነርና። ራእሲ ህይወት ዝብል፣ ራእሲ ዝብል እንታይ ማለት ምዃኑ ቅርብ ኢልና ክንግንዘቦ ከለና ኣብቲ ናይ ግሪክ ቃል ኣርኪኤጎስ ዝብል ቃል እዮም ተጠቒሞም ዘለዉ። ካብዚ እዩ ተተርጒሙ። ኣርኪኤጎ ዝብል ከዓ ክትርጎም ከሎ ፕሪንስ፣ ኦተር፣ ካፒቴን ወይ ራእሲ ዝብል ቃል ምንጪ፣ መጀመርያ፣ ሶርስ፣ ነገር ካብኡ ዝጅምር፣ መበገሲ፣ ጀማሪ፣ ደኳኒ ዝብል ሓሳብ ዝሓዘ ክኸውን ከሎ ኣብ ርእሲኡ ከዓ መስፍን ዝብል ወይ ከዓ መራሒ ዝብል ሓሳብ ዝሓዘ ከም ዝኾነ ነቕልበሉ፣ እቲ ራእሲ ዝብል። ስለዚ እዚ ራእሲ ዝብል ቃል የሱስ ንሱ ራእሲ ህይወት እዩ ኢልዎ ኣሎ። የሱስ ንሱ ራእሲ ምድሓን እዩ ኢልዎ ኣሎ። ስለዚ ንሱ ራእሲ ክኸውን ከሎ ራእሲ እዩ ክብል ከሎ ራእሲ ህይወት ክብል ከሎ ምንጪ ህይወት፣ የሱስ ንሱ ምንጪ ምድሓን ከም ዝኾነ እዩ ዝገልጽ ዘሎ። እታ ህይወት ሲ ኣብኡ እያ ትርከብ። ህይወት መበገሲኣስ ኣምላኽ እዩ። ህይወት መበገሲኣስ የሱስ እዩ። ህይወት ሲ ኣብ የሱስ እያ ትርከብ። እታ ናይ ዘለኣለም ህይወት ኣብ ካልእ ኣይትርከብን እያ። ህያዋን ዝኾንናስ ኣምላኽ እንታይ ስለ ዝኾነ እዩ? ህያው ስለ ዝኾነ እዩ። ክብሪ ንኣምላኽ ይኹን። እቲ ህያው ዝገበረና ክፈጥረና ከሎ ህይወት ዝሃበና ህያዋን ዝገበረና ኣምላኽ እታ ዘውየ ህይወት፣ እታ ናይ ዘለኣለም ህይወት እውን ኣብኡ እያ ዘላ። ኣብ የሱስ እታ ናይ ዘለኣለም ህይወት ኣላ። እታ ናይ ዘለኣለም ህይወት ቀዲሕና ክንወስዳ እንድሕር ኮይንና፣ ክንቅበላ እንተኾይንናስ፣ ኣብ መን ኢና ክንመጽእ ዘለና? ኣብታ ናይ ዘለኣለም ህይወት ዘላቶ ኣብ የሱስ ክንመጽእ ኣለና። ኣብ የሱስ መጺና ኢና እታ ናይ ዘለኣለም ህይወት ንረኽባ። እቲ ራእሲ ህይወት እዩ ዝብልዎ ዘሎ መበገሲ፣ ምንጪ፣ መጀመርያ፣ እቲ መበቆሉ ህይወት ኣበይ ከም ዝኾነ፣ ደኳኒ ናይቲ ህይወት፣ ጀማሪ ናይቲ ህይወት። ኣሜን። ብርእሱ እያ ህይወት ዘላቶ ጎይታ። ኣሜን። ብርእሱ ህይወት ዘላቶ ኸዓ ንኣና ኸዓ ህይወት እንታይ ገይሩና ሂቡና? ንዕኡ ግና ህይወት ዝህቦ የብሉን። ንሱ ባዕሉ ህይወት የሱስ ክርስቶስ መገድን ሓቅን ህይወትን እዩ። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ ንሱ ራእሲ እዩ፣ ራእሲ ህይወት እዩ፣ ራእሲ ምድሓን እዩ። እዚ ራእሲ ዝብል ቃል ምንጪ፣ መጀመርያ፣ መስፍን፣ መራሒ ዝብል ሓሳብ ዝሓዘ እዩ። እዚ ራእሲ ዝብል ቃል የሱስ ንሱ ምንጪ ህይወት፣ የሱስ ንሱ ምንጪ ምድሓን፣ የሱስ ንሱ ምንጪ ሰላም ከም ዝኾነ ዝገልጽ ቃል እዩ። ኣብዚ ሒዝናዮ ዘለና ክፍሊ እቲ ራእሲ ዝብል ምስ ምድሓን ኣተሓሒዝዎ ከም ዘሎ ነቕርበሉ። ኣብ ምዕራፍ 3 ግብረ ሃዋርያት ጥቕሲ 15 ምስ ህይወት ኣተሓሒዝዎ። ንሱ ራእሲ ህይወት እዩ ኢሉ። ንስኻትኩም ነቲ ራእሲ ህይወት ቀተልክምዎ ኢሉ። ናይ እብራውያን ጸሓፊ ኣብ እብራውያን ምዕራፍ 2 ጥቕሲ 10፣ እቲ ኩሉ ምእንትኡ ኩሉ እውን ብእኡ ዝኾነ ንብዙሓት ውሉድ ናብ ክብሪ እናእተወ ነቲ ራእሲ ምድሓኖም ብስቅያት ክፍጽሞ ተገብኦ። ኩሉ ካብኡ ዝኾነ፣ ኩሉ ብእኡ ዝኾነ፣ ንሱ ኸኣ ራእሲ ምድሓን፣ እታ ምድሓንሲ ኣብኡ ጥራይ እያ፣ ኣብ የሱስ ጥራይ እያ። ብዘይ የሱስ ምድሓን የለን። ንኡ ብምእማን ጥራይ እታ ምድሓን ትርከብ፣ እታ ናይ ዘላለም ህይወት ትርከብ። ካልእ ኣቋራጭ መገዲ የብላን። ኣብ 4:12 ርኢናዮ ኢና፣ ክንድሕነሉ ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ እንድሕነሉ ሓደ ንሱ የሱስ ክርስቶስ ከም ዝኾነ፣ እቲ ዝሞተ፣ እተሰቕለ፣ እተቐብረ እሞ ዝተንስአ፣ ኣብ የማን ኣምላኽ ከኣ ብኽብሪ ዓሪጉ፣ ህይወት ዘለኣለም ክህብ ብቑዕ ኮይኑ ኣብ የማን ተቐሚጡ ዘሎ ጎይታ ኣሎ። ስለዚ ናይ እብራውያን ጸሓፊ ከምኡ ኢሉ፣ ራእሲ ምድሓኖምሲ ብስቅያት ክፍጽሞ ተገብኦ ኢሉ ይነግረና። እንደገና ናይ እብራውያን ጸሓፊ ኣብ ምዕራፍ 12 ጥቕሲ 2 ክዛረብ ከሎ፣ ነቲ ራእሲ ዝብል ቃል ኦተር ኢልዎ ኣሎ፣ ወይ ከዓ መጀመርያ ኢልዎ ኣሎ፣ መበገሲ ኢልዎ ኣሎ። 12 ጥቕሲ 2 ከምዚ ኢሉ፣ ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማሪ እምነትና። እታ ጀማሪ ትብል ራእሲ እያ ትብል። እታ ጀማሪ ትብል ኦተር ኢልዎ ኣሎ ኣብቲ ናይ እንግሊሽ። እታ ጀማሪ ትብል መበገሲ፣ መንቀሊ፣ ናይ ምድሓን መበገሲ፣ ናይ ምድሓን መንቀሊ፣ ናይ ህይወት መበገሲ፣ ምንጪ ህይወት፣ ምንጪ ምድሓን የሱስ ክርስቶስ ጥራሕ እዩ። ኣሜን። ካልእ ኣምላኽ የለን። ከምኡ ምድሓን ክህብ ዝኽእል ኣምላኽ የለን። ኣብ ሰማይ ኮነ ኣብ ምድሪ የለን። ኩሎም ኣማልኽቲ ኢና ዝብሉ ኮንቱ እዮም። ህይወት የብሎምን። ህይወት ከኣ ኣይህቡን እዮም። ብርእሶም ህይወት የብሎምን። የሱስ ጥራይ እዩ ብርእሱ ህይወት ዘለዎ። ኣሜን። ብርእሱ ምድሓን ክህብ ዝኽእል፣ ብናይ ርእሱ ደም ተበጅዩ ምድሓን ዘምጽአ፣ ንሰባት ምድሓን ክህብ ዝኽእል፣ ራእሲ ምድሓን ዝኾነ፣ ናይ ምድሓን መበገሲ ዝኾነ ኣሜን። እዚ የሱስ ክርስቶስ ዝረኸበ ዘበለ ምድሓን ኣላቶ። ነዚ የሱስ ዝሓዘ ዘበለ ናይ ዘላለም ህይወት ኣላቶ። እታ ህይወት እቲኣ ኸኣ ትፍልፍል እያ። ከም ዓይኒ ማያት እናወሰኸት፣ እናወሰኸት ዝውሕዝ ዘለዋ እምበር ዘይተቋርጽ ዘላለማዊት ዝኾነት ህይወት። ኣሜን። ትውሕጅ ህይወት ኣብ ማእከልና፣ ኣብ ህይወትና ብጎይታ ኣትያ ኣላ። እቶም ንጎይታ ዘላቶም ህይወት ኣላቶም። ኣሜን። እቶም ጎይታ ዘይብሎም ግን ህይወት የብሎምን። ህይወት ኢየሱስ ናይ ህይወት ምንጪ፣ ናይ ምድሓን ምንጪ ኣሜን። ጎይታናን መድሓኒናን ኢየሱስ ክርስቶስ እዩ። ኣሜን። ስለዚ ሃዋርያ ጴጥሮስ ንሳንሄድሪን፣ ነቶም መራሕቲ፣ ንሰዱቃውያን፣ ንፈሪሳውያን፣ ንሓለውቲ ቤት መቕደስ፣ ንኹሎም ምሁራት ሕጊ ተኣኪቦም ክፈርዱ፣ ሓለቓታት እስራኤል ኩሎም ተኣኪቦም ክፈርዱ፣ ነቶም ህይወት የሱስ ዝሓዙ ንዓኣቶም ክቐትልዎም ተማኺሮም ክፈርድዎም ኣብ ቅድሚ ቤት ፍርዲ ምስ ኣቕረብዎም፣ የሱስ ጴጥሮስ ከኣ ክምጉት ከሎ ዝብሎም ዝነበረ፣ ጎይታ ንሱ የሱስ ምንጪ ምድሓን፣ ምንጪ ዘለኣለማዊ ህይወት ከም ዝኾነ እዩ ኣሚቱሎም። ንስኻትኩም ትብልዎ ዘለኹም ካልእ እዩ። እዚ ዝቐተልኩሞ ንሱ ምንጪ ህይወት እዩ። እዚ ዝቐተልኩሞ ምንጪ ምድሓን እዩ። እዚ ዝቐተልኩሞ የሱስ እግዚኣብሔር ካብ ምዉታት ኣልዒልዎ እዩ። እዚ ዝቐተልኩሞ የሱስ እግዚኣብሔር ናብ ላዕሊ፣ ናብ ሰማይ፣ ናብ የማኑ ልዕል ኣቢልዎ እዩ፣ ኣኽቢርዎ እዩ። ኣሜን። ከሲርኩም እዩ ዝብሎ። ከሲርኩም፣ ከሲርኩም። You lost. Lost. ኣንጻር ፍቓድ ኣምላኽ ኢኹም ኬድኩም። ኣንጻር ሓሳብ ኣምላኽ ኢኹም ኬድኩም። ወሲኹ ድማ እቲ ተስፋ ገና ከም ዘሎ ክነግሮም ከሎ ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ፣ ስለዚ ንስሓን ሕድገት ሓጢኣትን ከዓ ክህበኩም ሕጂ ንሱ ድልው እዩ። ናይ ንስሓ ኣፍ ደገ ተኸፊቱ ኣሎ እዩ። ንእስራኤል ንዓኹም የሱስ ዝሞተን ዝተንስአን ዝኸበረንሲ ናይ ንስሓ ኣፍ ደገ ንዓኻትኩም ሕድገት ሓጢኣት ምእንቲ ክትረኽቡ፣ ብህይወት ምእንቲ ክትነብሩ እዩ ዝሞተን ዝተንስአን። ንስሓ ክብል ከሎ ካብ ሓጢኣት ምፍላይ፣ ካብ መገድኻ ምምላስ ክኸውን ከሎ ንስሓ ኣካል ምድሓን እዩ። ብእምነት፣ ብንስሓ፣ ብእምነት እዩ ሰብ ናይ ዘለኣለም ህይወት ክረክብ ዝኽእል። ብዘይ ንስሓን እምነትን ናይ ዘለኣለም ህይወት ሰብ ክረክብ ኣይክእልን እዩ። ሰብ ብንስሓን ብእምነትን እዩ ናይ ዘለኣለም ህይወት ዝረክብ ክንብል ከለና ግና ግብሪ ሰብ ናብ ምድሓን ዘበርክቶ ነገር ከም ዘለዎ ዘርኢ ከም ዘይኮነ ግና ክንቅበሎ ወይ ክንሕዞ ዝግብኣና ሓደ ረቋሒ እዩ። ናይ ሰብ ነገር ንምድሓን፣ ብናይ ሰብ ነገር ዝውሰኽ ናይ ምድሓን ንምድሓን ከም ዘየሎ፣ ምድሓን ጀማሪኡ እግዚኣብሔር፣ ፈጻሚኡ ኸኣ እግዚኣብሔር ምዃኑ ኢና ክንሕዞ። እቲ ንስሓ ግና ሓሳብና ምልዋጥ ግዴና ዝኾነ እንገብሮ፣ እቲ ግብሪ እቲ ንምድሓን እግዚኣብሔር ዝወሃበና ዝውስኾ ነገር ገለ ከም ዘለዎ ጌርና ከይንወስድ፣ ሕድገት ሓጢኣትን ምድሓንን ናይ ዘለኣለም ህይወትን ብጸጋ እዩ፣ ብኸምኡ እዩ ዝወሃብ። ናይ ሰብ ግደ ዝበሃል እሞ ዝኸፍሎ ወይ ዝውስኸሉ ነገር የብሉን፣ ነጻ እዩ። ኣብ መንጎ ምሕረትን ኣብ መንጎ ጸጋን ዘሎ ፍልልይ ብዙሕ ግዜ ተዛሪበሉ ኣለኹ እሞ ደስ እዩ ዝብለኒ ክዛረበሉ። ምሕረት እንታይ እያ ትብል? ይግብኣካ ትብል። ጸጋ ኸኣ እንታይ ትብል? ኣይግብኣካን። እስኪ ከምኡ በሉ፣ ይግብኣካ። ኣይግብኣካን። ምሕረት እንታይ ትብል? ይግብኣካ። ጸጋ ኸ እንታይ ትብል? ኣይግብኣካን። ምሕረት እንታይ ትብል? ይግብኣካ። ምሕረት እንታይ ትብል? ሓጢኣት ጌርካ ኢኻ እሞ እንታይ ይግብኣካ? መቕጻዕቲ ይግብኣካ። ሓጢኣት ጌርካ ኢኻ እሞ ትብለካ ምሕረት። እንታይ ይግብኣካ? ሞት ይግብኣካ። ምሕረትን ጽድቅን ብሓንሳእ እዩ ዝኸይድ። ምሕረትን ፍርድን ብሓንሳእ እዩ ዝኸይድ። ብዘይ ፍርዲ ምሕረት የለን። ብዘይ ጽድቂ ምሕረት የለን። ብዘይ ጃስቲስ፣ ብዘይ ጃጅመንት there is no mercy። ካብ ምንታይ ደኣ ተማሒረ ክትብል ኢኻ። ስለዚ ፍርዲ ይመጽእ እሞ ኣብ መንጎ በዳልን ኣብ መንጎ ፍርድን ኣብ ማእከል ትኣቱ ምሕረት ማለት እዩ። ምሕረት እንታይ ትብል? በዲልካ ኢኻ፣ መቕጻዕቲ ይግብኣካ እዩ። ግናኸ ሸለል ኢለዮ ኣለኹ፣ ሓሊፈዮ ኣለኹ፣ ተማሒርካ ትብል። ጸጋ ኸኣ እንታይ ትብል? ኣይግብኣካን። ናይ ዘለኣለም ህይወት ኣይግብኣካን እዩ በቲ ግብርኻ። ጽድቂ ኣይግብኣካን፣ ምድሓን ኣይግብኣካን፣ ግናኸ ብኸምኡ እህበካ ኣለኹ ትብል። ጸጋ ብኸምኡ ከም ዝኾነ ኣትነግር። ምሕረት ከኣ ጃስቲስ ከም ዘሎ እሞ ነቲ ጃስቲስ ክፍረድ ከሎ ግና ኣብ መንጎ ኣትያስ ግናኸ ገዲፈዮ ኣለኹ ትብል። ስለዚ ምሕረትን ጸጋን ክንብል ከለና ንሓጢኣት ነጺጎሞ የለን ማለት ኣይኮነን። ንጃስቲስ ተነጺጉ ፍርዲ የለን ማለት ኣይኮነን። ፍርዲ ስለ ዘሎ እዩ ክርስቶስ ኣብ ማእከል ኣትዩ እንታይ ዝኾነ? ዝተቐጽዐ። ኣምላኽ ተቐጺዑልና። ወዲ ኣምላኽ ናይ ሓጢኣትና ዋጋ እንታይ ገይርዎ? ከፊልዎ። ጃስቲስ ተገይሩ። ምቕጻዕ ዘለዎ ሓጢኣት ኩሉ ተቐጺዑ። ንኹሉ ኣበሳና ኣብ ነፍሱ ጸዓኖ። ኣምላኽ ከኣ ንወዱ ክሕምሽሾ እንታይ ገበረ? ፈተወ። መቕጻዕቲ ኩሉ ንሱ ወሰዶ። ንሕና ከኣ ብስምብራቱ እንታይ ኮና? ሓወና። ምድሓን ብናቱ መቕጻዕቲ ከም ዝረኸብናዮ፣ እቲ ፍርዲ ከም ዘሎ፣ ምሕረት ንፍርዲ ኣሕሊፋ ሂባሲ ኣብ ፍርዲ ትምካሕ እያ ምሕረት። ምሕረት ኣብ ምንታይ ትምካሕ? ኣብ ፍርዲ እያ ትምካሕ። ጸጋ ግና ፍሪደም እዩ፣ ነጻ፣ ብነጻ ሂበካ። No matter what፣ ኩሉ ዘይግባኣካ ከሎስ እንታይ ሂበካ ኣለኹ እያ ትብል ማለት እዩ። ኣምላኽ ይመስገን። ስለዚ ኣብ ምድሓንና ንውስኾ ነገር ምንም ከም ዘየለ፣ ብምንስሓን ብእምነትን ጥራይ ኢና ነቲ ምድሓን ኣምላኽ እንረኽቦ፣ ብነጻ ኢና እንረኽቦ። ስለዚ ብዙሓት እዚ እንተገበርካ፣ እዚ እንተወሰኽካ፣ እዚ እንተወሰኽካ ዝብል ኩሉ ከንቱ እዩ። ኣብ ኢሳያስ ክዛረብ ከሎ እንታይ ኢሉ ኣሎ? ጽድቅና እኳ ኣብ ቅድሜኻስ ኣምላኽ ጽዩቕ ክዳን። ንዓናስ ሓጢኣትናስ ክሕሰብ ከሎስ ከም ንፋስ እዩ ዝብቁጸና ኢሉ ኣሎ ኢሳያስ። ጽድቅና ኸኣ ጽዩቕ ክዳን እዩ። ዘድሕነና እውን የብልና። ምሕረት ኣምላኽ እዩ ኣድሒኑና። ብኣበሳናስ ኣይግብኣናን። ምሕረት ኣምላኽን ጸጋ ኣምላኽን ግና ብእምነትን ብንስሓን ክንምለስ ከለና ጎይታ የድሕነና ማለት እዩ። ክብሪ ንኣምላኽ ይኹን። ስለዚ ኣብዚ ሒዝናዮ ዘለና ክፍሊ ሃዋርያ ጴጥሮስ እንደገና ዝበሎ ናይዚ ኩሉ ዝበልናዮ ንሕና ናይዚ ነገር እዚ እንታይ ኢና ኢሉ? ምስክር ኢና። We are a witness። ናይቲ ዝኾነ ነገር ሕጂ ንሕና ምስክር ኢና። ክርስቶስ ከም ዝሞተ፣ ክርስቶስ ካብ ምዉታት ከም ዝተንስአ፣ the eye witnesses እዮም። እቶም 12 ደቂ መዛሙርቲ ሃዋርያት ንብሎም፣ ከምኦም ዝኣመሰለ ሃዋርያ ሕጂ ክህሉ ክእል ዶ? ክህሉ ይክእል እንዶ? እንታይ ዓይነት ሃዋርያት ዝብል ቅድሚ ሕጂ ርኢና ኣለና ኣብ ኤፌሶን 4ይ ምዕራፍ። ኣብዚ ዘመን እዚ ሃዋርያት ኣለዉ ዶ የለውን ዝብል ሕቶ ክንምልስ ከለና ማለት እዩ። ኣብዚ ዘመን እዚ ከም ሃዋርያ ጴጥሮስ ኣብዚ ዘመን እዚ ኣሎ ዶ? ከም ሃዋርያ ዮሃንስ ኣብዚ ዘመን እዚ ኣሎ ድዩ? ከም ሃዋርያ ጳውሎስ ኣብዚ ዘመን እዚ ኣሎ ድዩ ንዝብል ሕቶ የለን እዩ መልሱ። ኣርባዕተ ነጥቢ። የለን። እቶም ቀዳሞት ሃዋርያት eye witnesses እዮም። መሰኻኽር፣ ናይ ዓይኒ መሰኻኽር እዮም። ብዓይኖም ዝረኣዩ፣ ብኢዶም ዝዳህሰሱ፣ ድምፁ ዝሰምዑ፣ literally ድማ ጎይታ ቀጥታ መፂኡ ዝፀውዖም ባዕሉ hand pick ከም ዝኾኑ። ንሳቶም ከዓ ክፅውዑ ከለዉ እቲ mandate ናቶም ስራሕ ከዓ እንታይ እዩ? መሰረት እንታይ ክገብሩ? ከቑሙ። ንሳቶም ሰረትቲ ሃዋርያት ተባሂሎም ይፅውዑ። ብናይ መዝነት ሰረትቲ ሃዋርያት ኣብ ዘመን እዚ ካብ ድሕሪ ሃዋርያት እቲ ማዕጾ ኩሉ ተዓጽዩ እዩ፣ ተወዲኡ እዩ። ሓድሽ መሰረት ክስርት ዝኽእል ዋላ ሓደ የለን። ንሕና ኣብ መሰረት ሃዋርያትን ነቢያትን ንነድቕ ነዳቆ ደኣ እምበር ሰረትቲ ኣይኮንናን። ኣብዚ ዘመን እዚ ብናይ ጴጥሮስ mandate መጺኡ ክሰርሕ ዝኽእል የለን። ብናይ ጴጥሮስ መጠን ሓላፍነት ወሲዱ መሰረት ሕጂ ክስርት፣ ካልእ መሰረት እዩ ክስርት ዝኽእል። ካልእ መሰረት ክስርት ዝመጽእ ግን ኣብ ቃል ኣምላኽ ክንርኢ ከለና ውጉዝ ይኹን። ውጉዝ ይኹን። ስለዚ እቲ መሰረት ከም ዘንበርዎ እዩ እቲ ቃል ኣምላኽ። ንሕና ኸዓ ኣብ መሰረት ሃዋርያትን ነቢያትን ከዓ እንታይ ኢና? ነደቕቲ ኢና። ብናይ ምንዳቕ መዝነት፣ ብናይ ምንዳቕ ሓላፍነት ግን ሃዋርያት ክህልዉ ከም ዝኽእሉ ከም እኒ ጢሞቴዎስ፣ ከም እኒ ቲቶስ፣ ከምቶም ዳሕሮት ተላዕሉ ሃዋርያት ኣብ ዘመን እዚ እውን ክህልዉና ከም ዝኽእሉ እቲ ቃል ኣምላኽ ርኢናዮ ኣለና ቅድሚ ሕጂ። እቲ መዐቀኒ ንሃዋርያ ግን ነቶም ቀዳሞት ይኹኑ ነቶም ዳሕሮት ተመሳሳሊ መዐቀኒ ከም ዘለዎ ኢና እንርኢ ማለት እዩ። ኣምላኽ ይመስገን። ስለዚ ሃዋርያት እዞም 12 eye witnesses መሰኻኽር ከም ዝኾኑ፣ ናይ ክርስቶስ ምስክር ከም ዝኾኑ ኣብኡ ነጊሩ ኣሎ። ክዛረብ ከሎ ንሕና ምስክር ኢና፣ ንሕና ጥራይ ዘይኮነ ኸዓ እቲ መንፈስ ቅዱስ ኣባና ዝሓደረ ኸዓ ምስክር ትንሳኤ የሱስ ክርስቶስ እዩ ኢሉ ጴጥሮስ ነጊሩ። ጥቕሲ 32 ምስ ከድና ከምኡ እዩ ዝብለና። ንሕና ድማ ነዚ ነገርዚ ምስክር ኢና። ንሕና ድማ ነዚ ነገርዚ ምስክር ኢና። ምስክር ክርስቶስ ከም ዝኾኑ ይዛረብ። ደሓር ወሲኹ፣ እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሉ መለሰሎም ይብለና። ስለዚ ክንደይ መሰኻኽር ኣለዉ ኣብዚ? ክንደይ መሰኻኽር? ክልተ ዶ ንብል ኣለና? እወ። ጴጥሮስን እቶም ሃዋርያትን ማለት እዩ። መንፈስ ቅዱስ ከኣ ባዕሉ ምስክር ከም ዝኾነ ይነግር ኣሎ። ኣብዚ ጥቕሲ እዚ ክልተ ነገር ይነግረና ኣሎ። ቀዳማይ፣ ነቶም ዝደሓኑ ክጽውዖም ከሎ ነቕልበሉ፣ ነቶም ዝእዘዝዎ ይብሎም። ስለዚ ዝደሓኑ ንኣምላኽ ዝእዘዙ ምዃኖም ይእምተልና ኣሎ። መንፈስ ቅዱስ ንመን እዩ ዝወሃብ? ነቶም እንታይ? ዝእዘዝዎ። መንፈስ ቅዱስ ንመን? ነቶም ንኣምላኽ ዝእዘዝዎ እዩ መንፈስ ቅዱስ። ማለት ንምድሓኖም ብጎይታ ዝኣመኑ ዝብል ሓሳብ ዘለዎ ቃል እዩ። እቲ ኣብዚ ንሪኦ ዘለና ዝእዘዝዎ ዝብል ቃል ኣብቲ ናይ ግሪክ በኹሪ ጽሑፍ ክንሪኦ ከለና ፓትሪኪዮ ዝብል ቃል ግሪክ ክኸውን ከሎ፣ ካብኡ እተተርጎመ ክኸውን ከሎ፣ እቲ ክትርጎም ከሎ ኸዓ እቲ ምእዛዝ ዝብል ንስልጣን ምኽባር፣ ንስልጣን ምእዛዝ፣ ንስልጣን ምምራኽ፣ ኣእዳውካ ምሃብ ዝብል ሓሳብ የስምዕ። ስለዚ ምድሓን ንስልጣን ክርስቶስ ምግዛእ፣ ኢድካ ኣልዒልካ ኣብ ትሕቲ ስልጣን ክርስቶስ ክትግዛእ ርእስኻ ኣሕሊፍካ ምሃብ፣ ወይ ድማ የሱስ ጎይታ ህይወትካ ምግባር እዩ ምድሓን። ምድሓን ማለት ሳረንደር ምስ ገበርካ፣ ኢድካ ምስ ኣልዓልካ ኢኻ ትድሕን። ንስልጣን ክርስቶስ፣ ንጎይትነት ክርስቶስ ኣክኖለጅ ምስ ገበርካ፣ ንሱ ጎይታ እዩ፣ ንሱ በዓል ስልጣን እዩ፣ ንሱ ልዕሊ ኩሉ እዩ። I submit to that authority። ናብቲ ስልጣንቲ ኣእዳወይ እህብ ኣለኹ። ንሱ በዓል ስልጣን እዩ። የስ እብሎ ኣለኹ ክትብል ከለኻ እዩ ምድሓን ዝርከብ። ኣብ ትሕቲ ስልጣን ክርስቶስ ክትግዛእ ርእስኻ ኣሕሊፍካ ምሃብ ወይ ከዓ የሱስ ጎይታ ህይወትካ ምግባር እዩ ምድሓን ዝህብ። ኣብ ዕብራውያን፣ ኣብ ሮሜ ምዕራፍ 1 ጥቕሲ 5፣ ስለ ስሙ ኣብ ኩሎም ኣህዛብ ምእዛዝ እምነት ክንተክል፣ ነቲ ስልጣን ኣምላኽ፣ ነቲ ስልጣን ቃል ኣምላኽ፣ ነቲ ስልጣን ክርስቶስ፣ ነቲ ጉይትነት የሱስ ክርስቶስ ምእዛዝ እያ ናብ ምድሓን እትመርሕ መገዲ። ሰባት ንስልጣን ኣምላኽ ኣክኖለጅ ከይገበርዎ፣ ንስልጣን ጎይታ ኣክኖለጅ ከይገበርዎ ኣይድሕኑን እዮም። ሓደ ሓደ ግዜ ወንጌል ክንሰብኽ ከለና፣ ክንወፅእ ከለና፣ ጎይታ ተቐበል፣ ጎይታ ተቐበል፣ ጎይታ ተቐበል፣ ጎይታ ተቐበል ንብል። ጎይታ ምቕባል ጥራይ እቲ እኹል ናይ ወንጌል ሙሉእ ትምህርቲ ኣይኮነን፣ ኣይኮነን። ሓደ ግዜ ነጊረኩም ኣለኹ። ሓደ ሰብኣይ ወንጌላዊ ኣብ ህንዲ ኸይዱ፣ እግዚኣብሔር ልኢኽዎ ክሰብኽ፣ ብዛዕባ ጎይታ ምስ ሰበኸ፣ ምስ ሰበኸ፣ ጎይታ ዝቕበል ኢልዎ። ናይ ኣምላኽ ፍቕሪ ነጊርዎም፣ ናይ ክርስቶስ ነገር ነጊርዎም። ጎይታ ነዚ ፍቕሪ ዝኾነ ጎይታ ክትቅበልዎ ትደልዩ ተበለ፣ ግልብጥ ኢሎም ኩሎም መፂኦም፣ ሓደ ከይተረፈ ኩሎም። ድሓር መንፈስ ቅዱስ እንታይ ኢልዎ? ጎይታ ብመንፈሱ ገይሩ እንታይ ኢልዎ? ከይተቐብሎም ሎም ምሸት ከይተቐብሎም። እዚ ኩሉ ሰብ ኢኻ፣ እዚ ኩሉ ከይተቐብሎም። ድሓር እምበኣር ኢሎም፣ ቆፀራ ክንወስድ ኢና፣ ኩልኩም ክትቅበሉ ደሊኹም ኣለኹም፣ ፅባሕ ንራኸብ፣ በዛ ሰዓት እያ፣ በዛ ሰዓት እያ እሞ ክሰብከልኩም እየ፣ እንደገና ክትቅበልዎ ኢኹም ንጎይታ። ሕራይ ኢሉ ኣፋኒዎም ከይዱ። ምሸት ክፅሊ ከሎ ጎይታ እዩ እንታይ ኢሉ? ጎይታ፣ ኣነ ምሂረ ክመፁ እሞ ክቕበሉ ንኣኻ ክድሕኑ ዶ ኣይኮነን? ኢልዎ። ክመፁ ንዑ ምስ በልካዮም ክቕበሉኒ መፂኦም፣ ግን ክቕበሉኒ ከለዉ እሳቶም ብዙሓት ኣማልኽቲ እዮም ዘለዎም። ናይ ሓዊ ኣምላኽ ኣለዎም፣ ናይ ወርሒ ኣምላኽ ኣለዎም፣ ናይ ገለ ኣምላኽ ኣለዎም። ሕጂ ኸዓ ናይ ፍቕሪ ኣምላኽ ኣርኢኻዮም፣ ናይ ፍቕሪ ኣምላኽ ከዓ ካልእ ሓደ መስርዕ ክሰርዑኒ ምስቶም ካልኦት ኣነ በይነየ ክብሕቶም ዝደሊ። ጣዖታትኩም ሕደጉ በሎም። ሳብሚት ክገብሩ ናተይ ኦቶሪቲ ንገሮም። ንፅብሒቱ ተኣኪቦም መፂኦም፣ ጎይታ ክትቅበልዎ ትደልይዎ፣ ክንቅበሎ ንደሊ፣ ብዘይካ ንዕኡ ኣይንግዛእን፣ ኩሎም ጣዖታትኩም ደርብይዎም ምስ በሎም፣ ኩሎም ግልብጥ ኢሎም ከይዶም። ክልተ ሰለስተ ሰብ መፂኦም፣ ዊ ሳብሚት ኢሎም፣ ሳረንደር ገይሮም። ናብ ጎይታ ክትመፅእ ከለኻ ነቲ ኦቶሪቲ ናቱ ሳረንደር እንድሕር ዘይጌርካ፣ ኣእዳውካ ኣልዒልካ፣ ንስኻ ጎይታየይን ኣምላኸይን መድሕነይን ህይወተይ ብምልኡ ብዘይተረፍ ንዓኻ ክግዛእ እህበካ ኣለኹ። ጣዖት ካልእ ኣምላኽ የብለይ፣ ንስኻ ኢኻ ኣምላኸይ፣ ንዓኻ ጥራይ እየ ዝግዛእ። ገንዘብ ጎይታይ ኣይኮነን፣ ሓዳር ጎይታይ ኣይኮነን፣ ውላድ ጎይታይ ኣይኮነን፣ ፍልጠተይ ሃብተይ ጎይታይ ኣይኮነን። የሱስ ልዕሊ ኩሉ ኢኻ፣ ህይወተይ ንኣኻ ኣሜን። እህበካ ኣለኹ ክሳዕ ትብል። ምእዛዝ ክተኽሉ ሃዋርያት፣ ንሕና ኣብ ኩሉ ህዝቢ ምእዛዝ እምነት ክንተክል። ምእዛዝ፣ ሰረንደር፣ ኢድካ ምሃብ፣ ኢድካ ምሃብ እዩ ድሕነት ዘምጽእ። ብሓደ ሸነኽ ካብቲ ሓደ ሒዝካ፣ ብሓደ ሸነኽ ካብቲ ሒዝካ፣ ጎይታ ኸኣ ተድልየኒ ኢኻ በል። ኣይከውን፣ ኣይንድሕንን ኢና። We have to give the whole፣ ኩሉ ነፍስናን መንፈስናን ስጋናን ኦቶሪቲ ናይ ጎይታ ብምሉኡ ንስኻ ግዝኣኒ ክግዝኣካ፣ ምለኸኒ ክምለኸልካ፣ ህይወተይ ኩሉ ግዝኣዮ። ንስኻ ጎይታ ኢኻ፣ ጎይታ ህይወተይ ኢኻ፣ እህበካ ኣለኹ ህይወተይ ክንብሎ ከለና እግዚኣብሔር ዘድሕነና። እቲ ምድሓን ህይወት እነስተማቕሮ፣ ህይወትና ዝልወጥ፣ እቲ ግሎሪ ናይ ኣምላኽ ኣብ ህይወትና ክኣቱ ዝጅምር፣ ከነስተማቕሮ ንጅምር ህላውነት ኣምላኽ ድሕሪኡ እዩ። ቦርን ኣጌን፣ ብመንፈስ ተወሊድና ምዃንና፣ ሓደሽቲ ፍጥረት ምዃንና ከነስተማቕሮ ንጅምር ድሕሪኡ እዩ። ዘይብኡ ግን ኣይኮነን። ስለዚ ቃል ኣምላኽ ክንምርምሮ ከለና፣ ሕጂ ግብሪ ሃዋርያ በብሓደ እናኸድኩም ኣንብቦ፣ ወንጌል ኣንብቦ፣ መልእኽቲ ኣንብቦ፣ ምእዛዝ እምነት ክተኽሉ ይጽዓሩ ነይሮም፣ ክእዘዙ። እንደገና ኣብ ዕብራውያን ምዕራፍ 5 ጥቕሲ 9 ከምዚ ኢሉ ኣሎ፣ ከም ማዕርግ መልከ ጼዴቅ ብኣምላኽ ሊቀ ካህናት ተሰምዩ ፍጹም ምስ ኮነ ኸኣ፣ ነቶም ዝእዘዝዎ ዘበሉ ኩሎም ንናይ ዘለኣለም ምድሓኖም ምኽንያት ኮኖም። ነቶም ዝእዘዝዎ፣ ሳረንደር ዝገብሩ፣ ህይወቶም ዝህብዎ፣ ንስልጣኑ ዝግዝኡ፣ ጎይታይ ዝብልዎ፣ ካልእ ጎይታ ዘይብሎም፣ ንሱ ጥራይ ጎይትኦም ዝኾነ፣ ቀዳማይ ጎይትኦም ዝኾነ ዝገብርዎ፣ ንዓታቶም ንናይ ዘለኣለም ምድሓኖም ምኽንያት ኮኖ። ስለዚ ብዘይ ምእዛዝ ንኣምላኽ ብኻልእ መገዲ ምድሓን የለን። ብናቱ መገዲ ሰብ ንምድሓን ኣምላኽ ክረኽባ ኣይክእልን። ኣምላኽ መንፈሱ ነቶም ዝእዘዝዎ እዩ ዝህብ። ኣብዚ ሕጂ ዘንበብናዮ ንሕና ምስክር ኢና። እቲ ነቶም ዝእዘዝዎ ዝህቦም መንፈስ፣ ነቶም ዝእዘዝዎ ዝህቦም መንፈስ፣ መንፈስ ቅዱስ ንመን እዩ? ነቶም ንኣምላኽ ዝእዘዝዎ እቲ መንፈስ ቅዱስ። ስለዚ ንዝእዘዙ እዩ መንፈስ ቅዱስ። ምእዛዝ ንኣምላኽ ንምድሓን ብኻልእ መገዲ የለን። ብናቱ መገዲ ሰብ ንምድሓን ኣምላኽ ክረክብ ኣይክእልን እዩ። ኣምላኽ መንፈሱ ነቶም ዝእዘዝዎ እዩ ዝህቦም። መንፈስ ቅዱስ ንምልዋጥናን ንምድሓንናን ዝመጽእ፣ ንኣምላኽ ክንእዘዞ፣ ኣብ ስልጣን ኣምላኽ ክንግዛእ ኢድና ክንህብ ከለና ጥራሕ። መንፈስ ቅዱስ ነቶም ዝደሓኑ ዝወሃብ ናይ ውልድነት መንፈስ እዩ። ማለት ምድሓን ብምእዛዝ ሰብን ብግብሪ መንፈስ ቅዱስን ዝፍጸም ስራሕ ኣምላኽ ከም ዝኾነ እዩ ቃል ኣምላኽ ዝምህረና። ስለዚ ንሕናን እቲ ነቶም ንኣምላኽ ዝእዘዙ ዝተዓደለ መንፈስ ቅዱስን ትንሳኤ የሱስ ክርስቶስ ምስክር ኢና ኢሉ ኣብዚ ይዛረብ ኣሎ። ክብሪ ንኣምላኽ ይኹን። ኣሜን። እቲ ምስቲ ምድሓንና፣ ምስቶም ምእዛዝን ምስቲ መንፈስ ቅዱስ ኣብ ህይወትና ምምጻእን ከም ዝኾነ ቃል እግዚኣብሔር ክነግረና ከሎ ኣብ ግብረ ሃዋርያት 2 ምዕራፍ 4 መንፈስ ቅዱስ ኣብ ሃዋርያት ክወርድ ከሎ እቶም ዝእዘዙ፣ ሮሜ 8:9፣ ቀዳማይ ቆሮንቶስ ምዕራፍ 6 ካብ 19 ስጋዕ 20፣ ቀዳማይ ቆሮንቶስ ምዕራፍ 12 ጥቕሲ 13፣ ነቶም ዝእዘዝዎ ዝወሃብ ናይ እግዚኣብሔር መንፈስ ከም ዘሎ ኢና ንርኢ። ክብሪ ንኣምላኽ ይኹን። ኣሜን። ኣሜን ዶ ክሰምዕ? ኣሜን። ስለዚ ዝደሓና ኣእዳውና ንላዕሊ እስኪ። ንግዝኣት ክርስቶስ ህይወትና፣ ንስልጣን ክርስቶስ ህይወትና እንታይ ዝገበርና? ብምንታይ ይፍለጡ መስለኩም እቶም ህይወቶም ንክርስቶስ ዝሃቡ? ዝብሎም ጎይታሲ ሰተት ክትብሎም እንድሕር ኢልዎምሲ እንታይ እዮም ዝገብሩ? ብድድ! ንጽባሕ ይጽንሓለይ ዝበሃል የብሎም። ኪድ ተይልዎም ይኸዱ። ተስእ እንተይልዎም ይትስኡ። ተዛረብ ተይልዎም እንታይ ይገብሩ? ስቕ በል ተይልዎም ከዓ ስቕ። ህይወቶም ንጎይታ ዝሃቡ። ክብሪ ንኣምላኽ ይኹን።